ኣብ ኣሜሪካ ሓድሽ ፕሬዝደንት ምስ ዝምረጽ ካብታ ዝተመርጸላ መዓልቲ ኣትሒዙ ንዝቕጽላ 100 መዓልትታት ዝተፈጠረ ምዕባለታት ምግምጋም ዝነበረን ዘሎን ኣካይዳ እዩ። ዶናልድ ትራምፕ ኣብ ተን ቀዳሞት 100 መዓልትታት ናይ ስራሕ ግዜያቱ ኣዝዩ ብዙሕ ምዕባለታት ከም ዝፍጠር ምግባሩ ዝዝከር እዩ። ከምኡ እናበለ ድማ ካብ ዕለት ናብ ዕለት ኣዛራቢ ዝኾኑ ሕግታት እናምጽአ መዛረቢ ማዕከናት ዜና ይኸውን። ሰላም ዝኸበርኩም ተኸታተልቲ ናይታ ቻነል ኣብ ናይ ሎሚ መደበይ ንዓበይቲ 5 ፍጻመታት ናይተን ቀዳሞት 100 ናይ ስራሕ መዓልትታት ዶናልድ ትራምፕ ከመይ ከም ዝመስል ዝድህስስ ክኸውን እዩ። እቶም ሳብስክራይብ ዘይገበርኩም በዚ ኣጋጣሚ ንዕቤት ናይታ ቻነል ክትብሉ ቤተሰብ ኩኑ እናበልኩ ሰናይ ምክትታል። ዶናልድ ትራምፕ ቅድሚ ናብ ስልጣን ምድያቡ ኣዝዩ ብዙሕ ለውጥታት ክገብር ምዃኑ ይምድር ከም ዝነበረ ዝዝከር እዩ። ኣብ ምርጫ ምስ ተዓወተ ብዘይ ዋዕል ሕደር 142 ሕግታት ተግባራዊ ንክኾኑ ከም ድፈረመ ድፍለጥ እዩ። እዚ ምስ ናይ ቅድም ፕሬዝደንት ጆ ባይደን ዝነበረ ግዜያት ክነጻጸር እንከሎ ኣዝዩ ቁልጡፍ ውሳነ ከም ዝነበረ ዘነጽር እዩ። ምክንያቱ ባይደን ኣብተን 4 ዓመታት ናይ ስልጣን ግዜያቱ 162 ሕግታት ጥራይ ተግባራዊ ክኾኑ ስለ ዝፈረመ እዩ። መብዛሕትኦም መራሕቲ ዓለምና ነቲ ኣብ ናይ ምርጫ ውድድር እንከለዉ ዝኣትውዎ መብዛዕታት ተግባራዊ ክገብሮ ዳርጋ ኣይደልን እዮም ክበሃል ይከኣል። ትራምፕ ግን ኣብተን ቀዳሞት 100 መዓልትታት ነተን ከተግብረየ እናበለ ዝምድሮ ዝነበረ ሕግታት ናብ ባይታ ከውርዶ ብምኽኣሉ እቲ ተቐባልነት ዘይብሉ መርገጽታቱ ኣብ ቦትኡ እናሃለወ ካብቶም ካልኦት መራሕቲ ዓለምና ፍልይ ከብሎ ክኢሉ እዩ። ናብተን ዓበይቲ 5 ፍጻመታት ኢልና ጠቂስናየን ዘለና ምስ እንምለስ እታ ከም ቀዳሜት ገይረ ሰሪዐያ ዘለኹ ምጥራዝ መንበሪ ፍቓድ ዘይብሎም ስደተኛታትን በጻሕትን እያ። በዚ ጉዳይ ንዓመታት ዝኣክል ምስ ተጣበቕቲ መሰል ስደተኛታት ማዕከናት ዜናን ክጎራፈጥ ንሪኦ ትራምፕ ኣብ ኣሜሪካ ንዝነብሩ ዘይሕጋውያን ስደተኛታት ብሰላም ናብ ዓዶም ክምለሱ ከም ዘለዎም ኣቐዲሙ የጠንቀቕ ምንባሩ ዝዝከር እዩ። እንተዘይኮይኑ ንሱ ናብ ስልጣን ምስ ዝድይብ ብዘይ ዋዕል ሕደር ገፊጡ ናብ ዓዶም ክሰጎም ከም ዝኾነ ብትሪ ኣፍሊጡ ነይሩ። እዚ መጠንቀቕታ እዚ ንኹሉ ብዘይ ሕጋዊ ወረቐት ዝነብር ስደተኛ ዝምልከት እኳ እንተኾነ ንደቡብ ኣሜሪካውያን ግን ብፍሉይ ከም ዝጸሎም ይፍለጥ። ስለ ዝኾነ ከዓ ከባቢ 500,000 ዝኣኽሉ ተወለድቲ ኩባ፣ ሄይቲ፣ ሜክሲኮ ከምኡውን ቬኔዙዌላ እቲ ናይ ግዝያዊ ዕቑቦኦም ተመንጢሎም እዮም። ካልእቲ ሕጊ ምጉዳል ዘየድልዩ ወጻኢታት ፌደራል። ኣብ ዝሓለፈ ኣዋርሕ ምስሊ ናይቲ ዝሃብተማ ዓለምና ከምኡውን ወናኒ ዓበይቲ ትካላት ከም ተስላ፣ ስፔስ ኤክስ፣ ትዊተር ወይ ኤክስ ዝኾነ ኢሎን ማስክ ኣብ ማሕበራዊ ሚድያታት ምስ ፖለቲካ ኣሜሪካ ዝተሓሓዝ ክዘውር ቀኒ እዩ። ገለ ብዛዕባኡ ሕማቕ ዝዛረቡን ገለ ከዓ ጽቡቕ ናቱ ዝትንትኑ ሚድያ ድማ ተፈጠሩ። ምክንያት ናይዚ ከምቲ ኣብ ዝሓለፈ መደባተይ ዝገለጽክዎ እቲ ኣብ ፖለቲካ ኣሜሪካ ዘለዎ ዓቢ ተራን ብፍላይ ድማ ናይ ትራምፕ ኣማኻሪ ኮይኑ ክሰርሕ ምጅማሩን እዩ። እቲ ዶጅ ኢሉ ዝተሰመየ ንባጀትን ወጻኢታትን መንግስቲ ኣሜሪካ ዝቆጻጸር ጉጅለ ብማስክ ይመሓደር ስለ ዝነበረ ኣብ ዋይት ሃውስ ወዲ ገዛ ኮይኑ ካብ ቢዝነስማን ናብ ፖለቲከኛ ኣብ ውሽጢ ሰሙናት ተሰጋገረ። ስለ ዝኾነ ከዓ እዩ ትራምፕ ነቲ ናይ ምጉዳል ባጀት መደባቱ በዚ ጉጅለ ገይሩ ዘካይዶ ዝነበረ። ከም ውጽኢቱ ከዓ ብቢልዮናት ዝግመት ናይ ፌደራል ባጀት ብምቑራጽ ኣዘራቢ ኣርእስቲ ዝፈጠረ። እታ ሳልሰይቲ ሕጊ ኢለ ዝስራዕ ምቁራጽ ረድኤትን ዝተፈላለዩ ሓገዛትን ንካልኦት ሃገራት እዩ። ከም ዝፍለጥ ኣሜሪካ ብስም ሓገዛትን ረድኤትን ኣብ ዝተፈላለዩ ሃገራት እግራ ኣንቢራ እያ። ነቲ ምኽንያት ሽፋን ብምግባር ድማ ኣብ ልዕሊተን ሓገዝ ዝግበረለን ሃገራት ጸቕጢ ትፈጥር። እዚ ዓይነት ኣካይዳ ንዘመናት ክኽተልዎ ዝጸንሑ እኳ እንተኾነ ትራምፕ ናብ ስልጣን ድሕሪ ምምጽኡ ግን ንዘይተወሰነ ግዜ ጠጠው ኣቢልዎ እዩ። እዚ ክበሃል እንከሎ ኣብዘን ሃገራት ዝገብሮ ጸቕጢ ጠጠው ኣቢሎሞ ማለት ኣይኮነን። ካብዚ ዝተጣቕሰ እቲ ኣብ ዝርዝር ህጹጽ ረድኤት ዝኣተዉ ከም መድሃኒትን ምግብን በዚ ሓድሽ ሕጊ ከም ዘይጽሎ ዝፍለጥ ኮይኑ ናይ ወታደራዊ ኣጽዋር ሓገዛት ንእስራኤልን ግብፅን እውን ብተመሳሳሊ ካብቲ በዚ ኩነታት ዘይጽሎ ጉዳይ እዩ። ምዚ ነገር ዝተሓሓዝ ካብቲ ኣዝዩ ኣገራሚ ተባሂሉ ዝወፀ ጸብጻብ ምስ ንርኢ ኣሜሪካ ንምስፋሕ ትራንስጀንደር ወይ ምቅያር ጾታን ምንጻል ጥንስን ኣብ ካልኦት ሃገራት ባጀት ትስልዕ መንባራ እዩ። እዚ ባጀት እዚ ብምምሕዳር ትራምፕ ብቕልጡፍ ጠጠው ከም ዝበለውን ናይ ቀረባ ተዘክሮ እዩ። ራብዒቲ ሕጊ ኣንጻር ትራንስጀንደር ወይ ጾታኦም ዝልውጡ ሰባት ዝዓለመ ሕጊ። ቅድሚ ትራምፕ ናብ ስልጣን ምምጽኡ ጾታኦም ዝቐየሩ ሰባት ኣብ ዝተፈላለዩ ዓውድታት ብዘይ ዝኾነ ጸገም ክሳተፉ ዘኽእል መሰል ተዋሂብዎም ከም ዝነበረ ዝዝከር እዩ። ብፍላይ ኣብ ቤት ትምህርቲ ናይ ትሕቲ ዕድመ ቆልዑት ዝነበሮም ጽልዋ ንሚልዮናት ወለዲ ኣብ ሻቅሎት ዘእተወ ፍጻሜ ኮይኑ ነይሩ እዩ። እቲ ሻቅሎት ክሳብ ሕጂ ዘሎ እኳ እንተኾነ ምምጻእ ትራምፕ ናብ ስልጣን ግን ብመጠኑ ንዝነበሮም ጽልዋ ከጉድል ክኢሉ እዩ። ኣብ ስፖርታዊ ውድድራት እውን ቀስ በቐስ እናስፋሕፍሑ ክመጹ ስለ ዝጀመሩ ትራምፕ ብቐጥታ መርቐቱ ነቶም ደቂ ተባዕትዮ ክንሶም ናብ ደቂ ኣንስትዮ ተቐይርና ኢና ብዝብል ምኽንያት ኣብ ናይ ኣዋልድ ውድድራት ዝሳተፉ ዝነበሩ ኣጋብዝ ካብቲ ውድድር ከኣልዮም ተራእዩ። ነቲ ሕጊ እውን ካብ ኮሚሽን ስፖርት ናይቲ ሃገር ከም ዝኣገዶ ሓበረ። ብዘይካዚ ነቲ ንዓለምና ከም ፖሊስ ኮይኑ ዝሕልዋን ዝቐፅዓን ሓይልታት ሰራዊት ኣሜሪካ ብውሽጢ ኣብቲ ምምሕዳሮም ማዕድነት ብዝብል ምኽንያት ካብዞም ማሕበር ከም ኣባልነት ክጽንበርዎም ጀሚሮም ነይሮም። ጾቱ ዝለወጠ ወይ ዝለወጠት ወታደር ኣሜሪካ
ኣባል ከም ዝነበረ ኣብ ሚድያታት ክዛረቡ ብዙሕ እኳ ዝደፍኡ እንተዘይነበሩ ትራምፕ ግን ብወግዒ ነቶም ኣብ ውሽጢ ሰራዊት ዝነበሩ ሰባት ኣሰናቢትዎም እዩ። እቲ ዝምክሐሉ ሰራዊት ናይቲ ሃገር ካብዞም ማሕበራት ነፃ ክኸውን ከም ዘለዎ ድማ ይምድር። ካልእ እቲ ቀንዲ ምዚ ነገር ዝተኣሰር ምቅያር ድማ ኣብ ኣሜሪካ ክልተ ጾታ ጥራይ ኣፍልጦ ከም ዝወሃብ ምግባር እዩ። ተባዕታይ ወይ ኣንስታይ እቲ ንቡር ጾታ ክንሱ በብግዚኡ ዝተፈላለየ ዓይነት መፀውዒ እናሃቡ ንነብሶም ዘላልዩ ሰባት ውሕዳት ኣይነበሩም። ቆልዓ ምስ ተወልደ ዘይኮነስ ምስ ጎበዘዩ ጾታ ዝመርጽ ዝብል ሓደገኛ ርድኢት ኣብዞም ሓደሽቲ ወለዶ ከም ዝፈጠረ ዝተገንዘበ ትራምፕ ብቕልጡፍ ነዚ ነገር መዕፀዊ ገበረሉ። With the stroke of my pen on day one, we're going to stop the transgender lunacy. And I will sign executive orders to end child sexual mutilation, get transgender out of the military and out of our elementary schools and middle schools and high school. And we will keep men out of women's sports. And that will likewise be done on day one. Should I do day one, day two, or day three? How about day one, right? Under the Trump administration, it will be the official policy of the United States government that there are only two genders, male and female. እታ ሓምሸይትን ናይ መወዳእታን ሕጊ ድማ ምውሳኽ ታሪፍ ኣብ ልዕቲ ካብ ወፃኢ ሃገራት ዝኣቱ ንብረት እዩ። ንታሪፍን ንሱ ሒዝዎ ዝመጽእ ሳዕቤንን ዝምልከት ኣብ ዝሓለፈ መደበይ ገሊጹ እኳ እንተነበርኩ ኣብ ናይ ሎሚ 5 ዝርዝር ካብ ኣተዋ ግን ብሕጽር ዝበለ ክንድህሶ። ረብሓ ታሪፍ ብቐንዱ ንመንግስቲ ኣሜሪካ እኳ እንተኾነ ኣብ ምፍጣር ናይ ስራሕ ዕድላትን ንህዝቢ ናይቲ ሃገር እውን ዓቢ ተራ ከም ዘለዎ ሓደ ካብቲ ብዙሕ ናይ ኢኮኖሚ ኣካይዳ እዩ። ትራምፕ ንዓመታት ሃገሩ ኣብ ጉዳይ ታሪፍ ዳግመ ግምት ክትገብር ከም ዘለዋ ይዛረብ ከም ዝነበረ ድዝከር እዩ። ብፍላይ ቅድሚ ናብ ፖለቲካ ምእታው ማለት ኣብ ቢዝነስ ዓለም ጥራይ ዘተኮረ ህይወትን ከለዎ ንታሪፍ ኣዝዩ ይጻቕጠሉ ከም ዝነበረ ዝፍለጥ እዩ። ምክንያቱ ታሪፍ ንመንግስትን ትካላትን ዘረብሕ ኣገባብ ስለ ዝኾነ። ንዝሓለፉ 20 ዓመታት ዓበይቲ ትካላት ኣሜሪካ ፋብሪካታትን ናብ ከም በዓል ቻይናን ህንድን ብምግዓዝ ብሕሱር ጉልበት ፍርያትን ናብ መስራሓ ናብ ኤውሮጳን ኣሜሪካን ከም ዝልእኻ ዝፍለጥ እኳ እንተኾነ ናይ ስራሕ ዕድላት ኣብ ኣሜሪካ ክውገድል ብኣንጻሩ ኣብ ቻይና ክውስኽ ከም ዝገበራ ድፍለጥ ሓቂ እዩ። መንግስቲ ኣሜሪካ ካብዚ ዝግበር ንግዲ ዝረብሖ ረብሓ ምስቲ ኣብ ውሽጢ ሃገርን ኣፍሬን ክሸጣ ከለዋ ክነጻጸር እንከሎ ኣዝዩ ውሕድ እዩ ክበሃል ይከኣል። ስለዝኾነ ኸኣ ትራምፕ ነዘን ኣሜሪካውያን ትካላት ወይ ናብ ዓደን ተመሊሰን ፋብሪካታት ክተኽላ ወይም ድማ ኣብ ልዕሊ እቲ ናብ ኣሜሪካ ዘእትዎ ንብረት ብከቢድ መጠን ታሪፍ ክሃርመን መደበ። በዚ ውሳነ እዚ ዝሰንበዳ ከም በዓል ኣፕል ዝኣመሰላ ትካላት ብቕልጡፍ ኣብ ኣሜሪካ ፋብሪካታትን ብምውሳኽ ክገላገላ ድሮ መደብ ከም ደውፃ ዝፍለጥ እዩ። ብዘይካዚ ናይ ኤስያ ትካላት ከም በዓል ሆንዳን ካልኦትን ፋብሪካታትን ናብ ኣሜሪካ ብምግዓዝ ካብ ታሪፍ ነፃ ኮይነን ክሰርሓ መደባ። እዚ ውሳነ እዚ ብኣማይት ኣሽሓት ዝግመት ናይ ስራሕ ዕድላት ከም ዝኸፈተ ድማ ጸብጻባት የረድእ። ጉዳይ ታሪፍ በብእዋኑ ዝርርብ እናገበሩ መምሕያሻት ይገብሩ እኳ እንተሃለዉ ብዝያዳ መብርህ ግን ኣብዛ ቪድዮ ኣትዮም ተወከሱ። ዝኸበርኩም ተኸታተልቲ ናይዛ ቻነል ናይ ሎሚ መደበይ ነዚ ይመስል ነይሩ። ብዘይካዘን ዝጠቐስኩዎን 5 ሕግታት ካልእ ተወሳኺ ካብተን ትራምፕ ዝፈረመለን ሕግታት ምስ ዝህልዋ ኣብ ቦታ ኮመንት ግደፍሉ ኢኹም። ከም ወትሩ ላይክ ምግባር ኣይትረስሑ። ብሩኽ ቅነ